ሰላም ኣሕዋት፣ ናይ ሎሚ ማጉድ እዩ። እንታይ እዩ ዝበሃል ዘሎ? ኤርትራውያን ኣብ ኢትዮጵያ ኣብ ዝተፈላለዩ እስር ቤታት ነይሮም፣ ክልል ዓፋር በፂሖም ከም ዘለዉ ተዛሪብና ነይርና። ሕጂ እውን ኤርትራ ኣትዮም ከም ዘለዉ ተሓቢሩ ኣሎ ማለት እዩ። ጭመቕኒ እስከ በዚኣ እየ ጀሚረ ፍቲ መጀመርታ። ጭመቕኒ። ናብዚ እምበር ደቅስ። ኣነ እቲ ትግራዋይ ሕጂ በቃ ናይ ኣዱብሌና ኣካውንት ሰሪቕካስ ሕጂ ከ ሰሪቕካዮ? እንታይ ተኾይኑ እዚ ቆልዓ? ባርኖስ ናይ ኣካውንት ምስራቕ? ሞኒካ፣ ናትክን ንዩቱብ ንግደፎ። ኣብኡ ክሽቅለልክን ምእንታን ተረዲእክን። ክሳብ መጨረሻ ምሳይ ክትጸንሑ እናተላበኹ ድማ፣ እዚ ምድላው እንተተመቺኩም ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰናይ ምክትታል። ሰላም እንዳተመነኹ፣ ሕጂ ድማ ብዛዕባ እቶም ትማሊ ንዛረበሎም ዝነበርና ኤርትራውያን ኣብ ኢትዮጵያ ኣብ ዝተፈላለዩ እስር ቤታት ነይሮም። ትማሊ ናበይ ከም ዝወሰድዎም ኣይተፈለጠን፣ ግን ከባቢ ክልል ዓፋር በፂሖም ከም ዘለዉ ተዛሪብና ነይርና። ሕጂ እውን ኤርትራ ኣትዮም ከም ዘለዉ ተሓቢሩ ኣሎ ማለት እዩ። እዚኣ እንጀይ ብሮ፣ እንታይ እንጀይ? እንታይ እንጀይ ገብረተክ? ንሞት እንጀይ? ንኽመውት እንጀይ ዲኻ ትብል ዘለኻ? ብረት እንታይ ኢኻ ትብል ዘለኻ? እንታይ እንጀይ? ኣለና። ኩላትኩም ናትኩም ፕሮፋይል ንሪኦ ኣለና። ግደፉ፣ ተጠንቀቑ። ነዚ ሰብ እዚ፣ እዚ ኩሉ ትገብሮ ዘለኹም፣ ምሉእ መዓልቲ ከመይ ክትገብሮ ከም ዝወዓልኩም ርኢና ኢና። Be careful. Be careful. ንስኻ ኸኣ ኣጆኻ፣ ሃራይ። ኣጆኻ፣ ዝትንክፈካ የለን። ኣብሽር፣ ኣብ ጎንኻ ኣለና፣ ሃራይ። ማንም ሰብ መጺኡ ኣብ ጀላዕላዕ ክብል ኣይክእልን እዩ። ስኻ ፍቅድ ሓወይ፣ ስምዓኒ፣ ተረዳእካ? ነብሰይ ኣነ ካሉ ክጥንቀቕ እኽእል እየ። ኣብዛ ንዓይ ዘቕረበ ኣብ ገዛ ይቕረበኒ፣ ተረዲእካ? ግን ማራ ምሻለ ከምዚ ኣብዚ ፍቁርና ብዙሕ ኣብዚ ኩሉ ንዓይ በቃ ኣብ ዝኸድኮ ገዛ ኣብ ዝኣትዎ ንዓይ ሓንጎለይ በቃ እንታይ ክኸውን ኣነ? እንታይ ከመይ ዓይነት ኣነ ሓስብ? ራዮ ተገይረ እስኪ ራዮ ደይረ ሓወይ እንታይ ገብሩና? እንታይ ንዓይ ብዛዕባ እንታይ ሓስብ ንዓይ ኣብ ርእሰይ? ሓደ ሓደ ያ ሓደ ያ ሕዚ ኮሚን ይትቀደመ ሓደ ሰብ ዳማ ሓደ እኹንኒ ኩሉ እኹንኒ። ስምዓኒ፣ ኣነ ኣብቲ ዘለኻይ ዓዲ እየ ዘለኹ፣ ዕንዳርከይ። ኣብቲ ዘለኻይ ዓዲ ኣብኡ እየ ዘለኹ። ካብ ብሕጂ ክረኽበካ ክፍትን እየ ብሓንሳብ፣ ሃራይ። ጸገም ዝበሃል የብልካን። እንታይ ትብል? ቪድዮ ክፈትለይ። እንታይ ኢልካኒ? ቪድዮ ክፈቶ። ምሳይ ኣለኻ ምስዮ? ቪድዮ ክፈትለይ። ኖ፣ ኖ። ናተይ መድሓኒ፣ ናተይ ኖ፣ ኖ። ፍቃድ፣ ናተይ ፍቃድ ኖ፣ ኖ። ኣብ ቅድሚ ኣምላክ ክብለካ ኣለኹ ኣነ። ኣብ ቅድሚ ኣምላክ፣ ዕንዳ ዓርከይ። ሲሪየስ፣ ሲሪየስ፣ ሲሪየስ ክነግረካ ኣለኹ። ጥራሕ ዘረባይ ስኻ ስምዓኒ። ዘረባይ ቪድዮ ክፈትለይ። ቪድዮ ክፈትካ ንዓይ እዚ ነታ መድሓኒ ህይወተይ ደመይ ደሓነ ክተኣማመን ከም ኤርትራዊ ሓወይ ቪድዮ ክፈትለይ ንዓይ። ሓንሳእ እሞ ጽን ኢልካ ቅድም ስምዓኒ። ጽን ኢልካ ቅድም ስምዓኒ፣ ዕንዳ ዓርከይ። ጽን ኢልካ ቅድም ስምዓኒ። እስኻ ናትና ሰብ ኢኻ፣ እስኻ። እስኻ ናትና ሰብ ኢኻ። ኣነ ብጣዕሚ እየ ዝፈትወካ፣ ዕንዳ ዓርከይ። እስኻ ናትና ሰብ ኢኻ። ዝቐርበካ የለን። እዞም ከምዚኣ ዝጽሕፉን ገለን ገለን ዝገብሩ ዘለዉ ዕንዱ። መዝሙዞም ንስኻ። ጸገም ዝበሃል የለን፣ ዕንዳ ዓርከይ። እዚኦም ኮመንት ጽሒፎም ኢልካ ክንድዚ? ሓንሳብ ሳሚ ዓርከይ፣ ሳሙኤል፣ ሳሙኤል ዓርከይ፣ ሓንሳብ፣ ሓንሳብ። ሓንሳብ፣ ሓንሳብ ዝዓርከይ፣ ሚት መትዋ፣ ሚት መትዋ ሕጂ። ሓንሳብ ይዛረብ ኣሎ፣ ተረዲእካ? ንሱ ይዛረብ ኣሎ። ኣነ ግደፎተለይ። ኣነ እቲ ትግራዋይ ሕጂ በቃ ናይ ኣዱብሌና ኣካውንት ሰሪቕካስ ሕጂ ከ ሰሪቕካዮ? እንታይ ተኾይኑ እዚ ቆልዓ? ባርኖስ ናይ ኣካውንት ምስራቕ? ውይ፣ እታ ጓል ኣዲኣ ትጸርፍ ኣብ ሶሻል ሚድያ። ከምዚአን ደቂ፣ ከምዚኣ ጓለይ ተትኾን ኣነ፣ ወይ፣ ብንጅል መቕርኮ ነይረ። ዋ። ወይ፣ እዚ ኤርትራዊ ዳ ጭዋ እኳ እዩ። ከምዚ ኤርትራውያን፣ I love so much። ንካረፈስ ኢና፣ ነንሕድሕድና ንማናጨት ኢና እምበር ኣዴና ኣዲኡ ሶሻል ሚድያ ወፂኡ ዝሓኩር ኤርትራዊ ሪኤ ኣይፈልጥን። ሪኤ ኣይፈልጥን። ጂጂ ክያ ከምኡ ገይራ ሕጂ ኣቶ ደጊማ ኣብታ ኢትዮጵያ ተዕገርግር ከምኣ። ክንጭርትካን በተኽኩኻ ነይራ ኣነ ደኣ። እሳ ኸዓ ኣትም ኢላ ትግርኛ ኢላ፣ ኦ፣ ገለ ትብላ ኸማ። እንታይ ክትገብር ኣካውንታን ገለን ሂባቶ። እቲ ናይ ባንካ ገለስ ኩሉ ተቋጻጺርዎ። ሕጅስ ነዲኣ። እዚ ዓርኪ ጓልክስ ነደይ ንዓይ ክጸርፈኒ። ፍንጭርትካ በትከካ ኣብቲ ዓዲ ኣለኻዮ። ከመይ ጌርካ ደኣ ክትዋሰብ? At the end of the day, she is my daughter. ሞኒካ፣ ናትክን ንዩቱብ ንግደፎ። ኣብኡ ክሽቅለልክን ምእንታን ተረዲእክን። ኧረ አንተ እንደዚህ እያልክ አታውራ፣ ተው። ኖ፣ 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 ኣብ ሓኹረክን። ኣብ ይሽቅለልክን ንዓኽን። ሞኒካ ጉድ ብደንቢ ገይረ እየ ዝፈልጦ። ተረዲእክኒ? ዋ ተተኪስካ እኮ ብሓደ ግዜ። ጓለይ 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 ኢላ ብሮ። ጓላ ግፍዒ ኣይኮነን እዚ፣ ብግልፂ ክነግረኪ። ጓላ ምስኣ ክትሓድር ዘይፍቀደላ ኣዳ፣ ተረዲእኽኒ? So እንታይ ይፍቀደልና? ግደፍ እዮም፣ ኣነ ክሓኩር ስለ ዝኾንኩ ሕጂ ምስ ከይትእትዋ ደቂ ዓበይቲ ናበይ ጎርና እዚኣ። ዘይግብኣካ በዲለካ እንዴ ኣሌክስ ሓወይ፣ ኣይተሓዘለይ። ኣብ ሕማቕ ቦታ ስለ ዝነበርኩ እየ ዘይብል ናትካ ዘይግብኣካ ቃላት ብውሽጢ ተዛሪብና ዲና? ኣብዚኣ ኮይና ከዓ ኣሌክስ ሓወይ ኣይተሓዘለይ ክብለካ ዝኽእል፣ ናትካ ፅቡቕ ኣነ ይፈልጦ፣ ናትካ ሰይ ፅቡቕ ኣነ ይፈልጦ። ኣሌክስ ሓወይ ኣይተሓዘለይ፣ በዲለካ እየ፣ ሓፍትኻ እንዴ፣ በዲለካ እየ፣ ኣይተሓዘለይ። ኣሌክስ ሓጊዝኒ፣ ዴቪድ ወዲ ሃይለ ሓጊዝኒ፣ ዮሃንስ ሓጊዞምኒ። ዮሃንስ እዮም ናይ ቲክቶክ። ዲያና ኸ ከም ሓፍቲ ፅቡቕ ንኣቱ ፅቡቕ ሓጊዞምኒ። እዚኦም እዮም ሓጊዞምኒ ዝኽእሉ፣ እዚኦም ከመስግኖም ዝኽእል። ሽዑ ፈሊጦም ብውሽጢ "Are you okay?" ኣነ ኸ ሽግረይ ነጊረዮም። ኦሮማይ ኦሮማይ፣ I don't need your help። ንኣሌክስ ሓወይ ግን ይቕርታ ይቕርታ። እና የአጋሜ ልጅ አይባልም ወገን፣ ማርያምን የአጋሜ ልጅ አይባልም፣ የትግራዋይ ልጅም አይባልም። ገባችኋል? እንደ ሰው አንድን ሰውን ማቀራረብ ትችላለህ ከማንም ሰው ጋር። እና ሪል እናት ከሆንሽም አንቺም ለራስሽ ማለት እናት ስለሆንሽ ብቻ እኔ እናት ነች እንደዚህ እንደዚህ፣ እናቴ እንደዚህ አይነት ነገር ካወራች ሶሻል ሚዲያ ላይ ወጣች ማለት ነው። እዚህ ያለ ህዝብ 8800 ህዝብ አለ። እናቴ እንደዚህ አይነት ነገር ወጣ ካወራች ስደቧት። እንደዚህ አይነት እናት የለችኝም። ሁለት እናት ነው ያሉኝ። ሁለት እናት ናቸው ያሰደጉኝ። ልንገራችሁ ግልጽ አድርጌ ማለት ነው። እናቴን አውጥቻት አላውቅም ሶሻል ሚዲያ ላይ። ፎቶዋን ለራሱ ሬጅስተር ስላረገችው ነው ያገኘሽው እንጂ የእናቴን ፎቶ አታገኝም በጭራሽ። ቤተሰቦች የተከበሩ ቆራቢ ሰጋዴዎች ናቸው። በእምነታቸው፣ በሀገራቸው፣ በህዝባቸው የማይደራደሩ ህዝብ ነው ያለኝ። እናት አባት ነው ያለኝ። ገባሻ? ዛሬም እወዳታለሁ፣ ነገም እወዳታለሁ፣ ከነገ ወዲያም እወዳታለሁ። እናት ስለሆንሽ ብቻ የማከብርልሽ ምንም ተአምር የለም። እናት የእናት ክብርነት ይዛ ስትሄድ ነው እንደ እናት የምታከብራት የምችለው። እንዴት የኔ እናት አውረ ኦ ተይ ትግሬ ወንድ ግን እሷ ባል ነጭ ዱቄት ምንድን ነው? ወይ ሐበሻ ምንድን ነው? አንቺ ሂጂ። Like, this is respect. I respect my mom ግን don't tell me, oh ተይ እዚ tribe, because ያንቺ ባል ነጭ ነጭ ሽንኩርት ሽንኩርት እና ምንድን ነው? It's a ጥቁር ፍራፍሬ። Guys, tell my mom to come on social media and say ይቅርታ Alex. Tell her now. ሕቶታት ኣለኪ? ካብ ድሌታተይሲ ኣብ ጾታዊ ርክብ ዕለታዊ ዝፍጽም ክኸውን ኣለዎ ይብል ኣነ ማለት እዩ። ኦኬ፣ ሕጂ ቁሩብ እስከ ኣብርህ ኣብለይ። ከም ድሌታተይሲ፣ ኦኬ፣ ዕለታዊ። ጾታዊ ርክብ ዝፍጽም ክኸውን ኣለዎ ይብል ማለት እዩ። ቀጻሊ ዕረፍቲ ደይብሉ ዕለታዊ ሲ ክህብ ኣለዎ። ኦኬ፣ እሺ፣ ሰሚዕኹም ኣለኹም መስለኒ። ሕጂ እታ መልሲ ብኣስመሮም ክጅምር እዩ። ኣስመሮም፣ እቲ ሕቶ ብዘይ ነግፈረግ ሓቲታቶ ኣላ። ዕለታዊ ስጋዊ ርክብ ዝፍጽም እያ ትብለካ ዘላ። ንሱ ሕጂ እቲ ድሌታ እንድያ ትብል ዘላ፣ ንሳ ትገልጽ ዘላ። ኣነ ኸኣ ክነግረካ ግድን እዩ እቲ ትደልዮ ክገብረላ፣ ግን ቁሩብ ከኣ ንሳ ኸኣ ክትሕልወኒ ኣለዋ። ስራሕ ውዒለ ድኻም ከጋጥም ይኽእል። ሳምታይምስ ሓንቲ ሓደ ሓደ ግዜስ ከብላ ኣለዋ ትሕልወኒ። ከብዲ ደለዎ ኮይኑ መዓኮሩ እውን ግጅፍ ዝበለ ወዲ እዩ ደብህገኒ ኸኣ። ካልኣይቲ ሕቶ። እታ ሕቶ ሰሚዕኹማ ኢኹም። ከብዲ ዘለዎ መዓኮር ዘለዎ ማለትሲ ገዚፍ ዝመዓኮሩ ከብዳም ወዲ ተባዕታይ ዝብህግ ትብል ኣላ። ሕጂ መልሲ እስከ ብሃኒባል እስከ መልስ። እዚ ሕጂ ኣነ ኸኣ ደሓን ማእከላይ ቁመት ገጅፍ እየ፣ ከብዲ ኣለኒ፣ መዓኮር እውን ኣለኒ። ሕጂ ኢሚል ትብሎ ዘላ ኸኣ ነዚ ከምዚ ወዲ እየ ዝፈቱ ትብል ኣላ። ኣነ ኸኣ ንሱ ጥራይ ዘይኮነ ቁም ነገር ዘለዎ እየ ኸኣ። ኦኬ፣ ቁም ነገር እውን ተሓዊስካ ኣሎ። እወ ግድን። ኦኬ፣ ግርም። ግድን ገጅፍ ወዲ፣ መዓኮር ዘለዎ፣ ልበይ ኣይትሸበር፣ ቁሩብ ግዜና ንነበር። ዓለም ጎዶሎ፣ ዓለም ጎዶሎ፣ እዛ ዓለም ዘዋር ዝሓለፈ። ጨመቐኒ እስከ በዚኣ ጀሚረ ፍቲ መጀመርታ። ጭመቐኒ። ናብዚ እምበር ደቅስ። ከንፈር ክገይረ ማሳጅ ክገይር። ኣታ ግደፋ። ኸድረ ወዲ ማርያም ስጋ ማርያም። ማሳጅ ክገይርክለይ ዋላ ስዒምክኒ ዲኺ ኣይርዳእንን ኣነ። ኦይ፣ ዓለም በዓል እያ ትፈልጥ። ሰብ ዝበለ ይበል። ጉዳይ ኣይኮነን ኣነ። ክኣትዎ እየ ኩሉ። ስምዕኒ እንደዚያ ኣነ ንስኺ ፓስ መኸድና ዶ? ምኡነት ንምንታይ ድዩ መሲልኪ? ምኽንያቱስ ከምዚ ሙደይ ገለ ትሕልውለይ ኮይኑ ይስምዓኒ። ንምንታይ እስከ ሲሪየስ፣ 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 ቢ ሲሪየስ ማለት እዩ። ተኽሪታ ገለ ከምዚ እንጀይ ገለ ትፈትው ኢኺ። ኣነ ከዓ ከምኡ እዩ ህይወተይ። ያ፣ ኣይ ቲንክ ሩተይ ከዓ ከምዚ ሪች ፎር ላይፍ፣ ኣይ ቲንክ። ኣይ ዶንት ኖው። ሶሪ። እንታይ እስከ? ያ። ኣም ሪች፣ ብገንዘብ ሃብታም፣ ብሕልና ሃብታም፣ ብኩሉ ነገር ሃብታም እየ። ኣተ ንዓይ እግዚኣብሔር ኣምላኽ ይመስገን። ሕልና እንታይ? ሕልና መተርኣስ ይኾነካ ዋላ መንፀፍ ይኾነካ? ሕልና፣ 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 ሕልና ኣይትበል። ነይ፣ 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 ንዓይ ተጨቢጥክንስ በቃ እኹል ይብለክ ኣለኹ። ከይከብደካ። እንታይ እሞ ኖርማል እዩ፣ እንታይ እሞ ኮንካ ትከብደኒ ኢኻ? ኖርማል እዩ። ፍቕራይ ክኸብድ መዓት እዩ። ይትረፍካ። ኣዚ ኖርማል እዩ፣ ትሩት እንታይ እሞ ይድብሶ። ኣነ ኸዓ ባባ ናብታ ጥራይ፣ ጥራይ ኣብታ ገዛኸ ጥራይ የእትውኒ። ኣረ ግበሮ፣ ንዓይ ምሓሸኒ። ጠኒሰ የለን፣ ኣርባዕተ ኣንስቲ መፂአን ኣለዋ። ጠኒሰ የለን ኻ? ከምኡ ይብላ ኣለዋ፣ እንደ መን ይጥኒስወን ኣይፈልጥን እየ፣ ጉጎት እዞም ቆልዑ ይምፃለይ። ኢልናካ እኮ ሞግማግ፣ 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 ኮንዶም ሕዝ ኢልናካ፣ ኮንዶም ሕዝ፣ ዳዊት ኮንዶም፣ ላላ። ንሕና ኣይንዛረቦምን እኮ ተጋሩ ኣሕዋትና ነስመራ ከይዶም። ከምዛ ዝብለኩም ዘሎ ኣወል ትኽእልዋ ዶ? ኣሕዋትኩም ቀቲልኩም ትኽእልዋ ዶ እያ? ኣሕዋትኩም ቀቲልኩም ከ ትግራይ ትሃንጹ ዶ እያ? ብርጌድ ንሓመዱ ምውራድ፣ ውፉይ ምውራድ፣ ሰልጠነ ምውራድ ዋላ ሓንቲ ኣካል ዘሎ ናይ ህይወት እዩ። ዓብዪ ነገር ኣይኮነን። ደረጋ እዚ ዝሓለፈ 10 ዓመት ገለሲ ከም ደርፊ ንሓስቦ ነገር እዩ። ግን ንትግራይ እንታይ መፀ? ብዛዕባ እቲ ውሕጅ፣ እቲ ልሙድ ውሕጅ ዘይኮነሲ ብዛዕባ ጋሻ ውሕጅ ተዛረብ። ውሕጅ፣ እቲ ልሙድ ውሕጅ ብሩባኻ ክሓልፍ ስለ ጋሻ ውሕጅ ዝበሃል ኣሎ፣ ከይሓሰብካ እዩ ዝወስድ። ስለዚ ኣብ ትግራይ ብዛዕባ ጋሻ ውሕጅ ሕሰብ። ሻዕብያ ከዓ እዚኣ ቀዲምካና፣ እዚኣ ንህዝቢ ትግራይ ነጊርካዮ ኢሎም እዮም ንዓይ ክንድዚ ክፈል ዶ፣ ክንድዚ ይበልዕ ዶ፣ ክንድዚ ይሰቲ ዶ፣ ክንድዚ ዶ ዝብሉ ዘለዉ ኣቐዲምካ ነጊርካና እዩ። ሻዕብያ ከዓ ምስ ገበረት እያ ክትዛረብ ደሊ። ኣወል ስለ ዝቐደምና እዩ ይዛረብ ዘሎ። ከምኡ ኢልና ነርና ተዘይንነብር ኣይምተዛረቡን ዘረባ እዚ። ከመሓድር ምኸደ ብውሽጢ ማለት እዩ። ብውሽጢ ሲ መመሓድርዎ። ሪኢኻ እዚ ትግራይ ሕጂ እውን ክትዳሎ እያ ዘለዋ እምበር ንኣወል ክትስሕቆ የብላ። ትግራይ ክትዳሎ ኣለዋ። ንኣወል ዋላ መድህን እውን ብክስታይ ክትሪኦ የብላ። ከምዚ ላግፂ ገለ ክትሪኦ የብላ። ዝኾነ ሰብ ብላግፂ ክሪኦ የብሉ። እምበኣር ከምዚ ሓሲቦም፣ ከምዚ ክትገብሩ ሓሲብኩም እምበኣር ገለ ከምኡ ይኮነን። ኣነ ኣብ ሻዕብያ ሲሪየስ እየ። ምክንያቱ ብከምዚ ዓይነት ምልክታት ብዙሓት ሰባት ኣጥፊእና። ሕጂ ክድወለኒ ከላ ሜሰንጀር ገለ ግጥም እያ። መን እዩ 50 ደልዩ፣ መን እዩ 100 ገለ፣ ኣብኣ ከሎ ከይዱ ፈልጦ። ሕጂ ትቕብል ምስ ኣበልካዮም ሰላምታ ገለ ክተጽግቦም የብልካ። እንታይ ደኣ ብመረረ ኢኻ ትቕበሎም። ኣነ ሕጂ ትቕብል ኣቢለ፣ ባእ፣ ኣታ ከምዚ እንደ ኮይነ ብቐዳይ ከምዚ ጋጢምኒ ገለ፣ ገዛ ከዓ ከምዚ ኮይነ ገለ፣ ታይሎስ ኣቤሎስ ገለ፣ በቃ ከምዚ ወረቐተይ ከዓ ከምዚ ጴጥሮስ ቀላሚጦስ ብሶቅራጦስ ገለ ገለ ኒን ኒን ብመረረ እየ ዝቕበሎም። ሽዑ እቲ 100 ስደደልና ክብል ዝሓሰበ ስምዒቶም 50 ፐርሰንት ረማዕ እዩ። ሽዑ እንታይ እዮም ዝብሉኻ? በቃ ደሓን ኣለዉ ዓርኪ፣ ደሓን በቃ ኔክስት ታይም ክድውለልካ እየ፣ ዳይካ ክገብር ኢለ እየ ገለ ብሉኒ። ጎራሓት ኣይኮናን፣ ጎራሓት ግን ንፈልጥ። ሳንዳይ ቅድስ ዲላ ወዲ ኸዛ ኣቁሪሕኹምና። ሞኻ ንዓይ፣ ሞኻ ንዓይ፣ ዋ፣ ነይረ እየ እንዴ? ተሃበኒ፣ ከምዚ ነይረ እየ እንዴ? ዋ። ማዕለሽ፣ ነዞም ኣዲስ ዘለኹም፣ ነዞም ናይ ኣውሮጳ እዛ ሽጣራ ነጊረልኩም ኣይትሓዙለ ኢኹም። ባይ ኤክስትራ እንዲኹም እንዳሓተትኩም ኮንኩም። በቃ ኣብ ጸገም ክንዲ ትሓቱስ ኤክስትራ ትሓቱ። ኖ። ኣብ ትግራይሲ ቀይሕ ፀብሒ ንክበልዕ ኢለሲ ኣይስዋእን እየ። ትፈልጥ ኢኻ? ራስ ወለኬል ቀይሕ ፀብሒ ክበልዕ እዩ ተሰዊኡ። ለብዳ ተዘቅዘቅ። ምን አባ ታሪክ አለ? እንተ ኣዴኻ ደኣ ባስኻ፣ እንተ ኣዴኻ ባስኻ። ወዲ ከልቢ። በፅበፅ። ወዛ ጓሓፍ። ናተለብድያ ኣለና። ትፅረፍ፣ ትፀርፍ፣ ተወዲያ። ዋዓቶ። ጉዳይ ኣይኮነን። ኣረ ሓንሳ ደሓን ሰብ ኣዛርበና። እቲ ቀይ ብጫ ኣረንጓዴ ዘሎ ናይ ዳስዋ ባንዴራ ካብ ቤተክርስትያን ትግራይ ኣጥፍእዎ። እዚ ምንም ትርጉም የብሉ። ክጅመር ከሎ እግዚኣብሔር ባንዴራ የብሉ። ናይ እግዚኣብሔር ምልክት መስቀል ጥራሕ ተወዲያ። መስቀል ትገብሩ፣ ካብኡ ወፃኢ፣ ቀይ ብጫ ኣረንጓዴ ናይ ዳስዋ ጨርቂ፣ ዳስዋ ክኽፈት ከሎ እዩ ቀይ ብጫ ኣረንጓዴ ኣዴታትና ቀደም ዝተኽልኡ ነይረን። እቲ ቀይ ብጫ ኣረንጓዴ ዳስዋ ተተተኺሉሲ ዳስዋ ተኸፊቱ ማለት እዩ። በቃ ካብዚ ወፃኢ ምንም ትርጉም የብሉ። እተን ማዕረ ዘለዋ፣ ኣብ ማዕረ ትሪአን ጽቡቓት፣ ምስ ቀረብካየን ከዓ፣ ኣይተሓዛለይ ግን ኣሕዋተይ፣ ሶሪ። ያ፣ ያ፣ ኣብ ስእልን ብኣካልን በበይነን እንዳኾና ኢና ጉድ ረኺብና። እዋ፣ ኣይተሓዛለይ፣ ሶሪ። ኣነ ሰብ ዝፈትው። ገሊኽን ኣብ ስእሊ፣ ኣብዚ ቱክቱክ ሽኩራ ማለት፣ ብኣካል ተረኸብካየን ከዓ፣ እዚኣ እየ ዝረኣኽዋ ትብል፣ ደስ ዘይትብለካ። ወላ ኣይገሸን እኮ፣ ኣብ ዛላምበሳ ኣብ ሰርሓ እዩ ዘሎ። እወ። ኣብታ ቅድሚ 2 ዓመት ዝሰረቕዋ ባጃጅ ኣብኣ እዮም ተራኺቦም። ኣብ ኤርትራ እያ ዘላ እታ ባጃጅ። ቅድሚ 2 ዓመት ዝሰረቕዋ እያ። ንዓ ደሓን ካሜራ ኣይተጥፍእ፣ ኣብታ ዝሰረቕዋ እዮም ተራኺቦም። እታ ባጃጅ እውን ናይ ዓዲግራት ገለ ከይትመስል። እዚ መን እዩ ሓውና እዮም፣ ከይድዎ፣ እዚ መን እዩ፣ እዚ ብርሃነ? ንሱ እዩ ከይዱ ንዛላምበሳ፣ ኣብ ትሕቲ ሻዕብያ ዘሎ መሬት እዩ። ምስ ኣወል ስዒድ ተራኺብና ኣብ ዛላምበሳ። ደቂ ዛላምበሳ እኮ ኣለዉ ዝረኣዩና። እታ ገዛ እኮ ይፈልጥዋ እዮም ደቂ ዛላምበሳ፣ እታ ኢንተርቪው ዝተገበራ ገዛ። ብደንቢ ይፍለጥ እኮ እዩ። ማለት ሰባት እናረኣዩና ናብታ ገዛ ኣቲና ኢንተርቪው ዝገበርና። ክቡራት ቤተሰብ፣ እሞ ንሎማዓንቲ ዝነበረኒ ምድላው እዚ ይመስል ነይሩ። እዚ ምድላው እንተተመችኩም ድማ ሳብስክራይብ እና ላይክ እናገበርኩም ኣበረታትዑኒ። ናይዚ ፍቕሪ ዝኾነ ዩቱብ ቻናል እውን ቤተሰብ ኩኑ ክብለኩም ይደሊ። እንተሰሰናዩ ኩሉ ግን ንዓኹም ሰላም።